ቢሮ ልምዓት ሕርሻን ሃብቲ ተፈጥሮን ኣብ ቅድሚ ምድላው ልምዓት መስኖ ኣመልኪቱ ምስ ኣካላት ኣመራርሓን ክኢላታት መስኖን ዞባ ምብራቕ ትግራይ ኣብ ከተማ ውቕሮ ዘትዩ ምክትል ሓላፊ እቲ ቢሮ ኣይተ ኣበራ ከድነው ኣብዚ ሕዚ እዋን ዘሎ ልዑል መጠን ዝናብን ማይ ከርሰ መሬትን ናብ ረብሓ ብምልዋጥ ኣብ ዓመት ሰለስተ ግዜ ብመስኖ ንምልማዕ ዓብዪ ዕድል ዝፈጥር ብምዃኑ ዝተዋደደ ቅድመ ምድላው ይግበር ከም ዘሎ ይዛረቡ ብፍሉይ ካብቲ ንዓሚ ተዓፃፂፍና ኣብታ መስኖ ክንሰርሕ ኣለና ኢልና ኢና እታ መድረክ ኣዳሊናየ ፈልሲ ምፍላስ ቀዲምካ እዩ ንምንታይ ሰለስተ ግዜ ነልምዕ ኢና ዘለና ካናላት ክትፀርግ ግድባት እውን ክተስተኻኽል ዝተፈላለዩ ጉድኣት ዝበፅሖም ና ማይ መሰረተ ልምዓታት ኣስተኻኽላ እቶም ክስተኻኸሉ ዝግብኡ ኣስተኻኽልካ ክትኣትዮ ኣለካ። ስለዚ ሎሚ እቲ ዕድልና ዓብይ ና ማይ ዕድል ዘሎ ፀምቂቕና ክንጠቅም እንተኮይና ቀልጢፍና ክንኣት የለና ዝብል ኢና እዚ ናይ ሎሚ መድረክ ኣካይድናዩ ዘለና። ኣብ ቤት ፅሕፈት ልምዓት ሕርሻን ሃብቲ ተፈጥሮን ዞባ ምብራቕ ትግራይ በዓል ሞያ ልምዓት መስኖ ኣይተ ሃይለስላሴ ኢታይ ብጊዶም ኣብቲ ዞባ ኣስታት 11 ሽሕ ሄክታር መሬት ብመስኖ ንምልማዕ ትልሚ ተታሒዙ ምህላው ይገልፁ። ክለምዕ ዝኽእል ልዕሊ 11,000 ከንልምዕና ኢልና እውን ትልሚ ተታሒዘ ኣሎ። ካብ ክልል ዝወረደ ትልሚ እውንስ እዩ። ንሕና እውን ከም ዞባ ከነዳልዎ ዝግበአና እውን እሱ እዩ። ተመሳሳሊ እዩ ማለት እዩ። ኣፈላላይ የብሉን። ስለዚ ዝተኣዩ እቲ ሓቃውነት እውን እዚ ብጂፒኤስ ምዕቃን እቲ ናይ መስኖ ዘልምዕ ስትራክቸራት ብጂፒኤስ ተዓቂኑ እዩ። እንደገና ሓደሽቲ ዝተሰርሑ እንታይ ለ ብእዋኑ እናተዓቀኑ ይኸዱ ስለ ዘለው እዚ ሕዚ ትክክለኛ ዝኾነ ፖተንሻል እዩ ተታሒዙ ዘሎ። ኪላ ልምዓት መስኖ ወረዳ ፅራእ ወእምብርታ መንእሰይ ካሕሳይ ገብረ ማርያምን ሓላፊ ዘፈር ቁጥባ ወረዳ ሓውዜን ኣይተ ብርሃነ ሃይለን እዚ መድረክ ብብርኪ ክልል ቀዲሙ ምጅማሩ ዝነኣድ ምዃኑ ብምሕባር ኣብዚ ሕዚ እዋን ኣብ ከባቢኦም ዘሎ ፀጋታት ማይ ናብ ረብሓ ንምልዋጥ ንሓረስቶት ኣድላይ ሞያዊ ደገፍን ክትትልን ክገብሩ ከም ዘኽእሎም ድማ የረድኡ። ኣብ ወቅቱ ይካየድ ልዕሊ ሓሳብ ዝገብር ንዚ ርዱእ ገይሩ ተሓረሳይ እውን ካብ ሕሉፍ ተማሂሩ ታጥቕሙ ስለዝረአየ ካብ ብዘራእቲ መሸፈንትና መስኖ ቦታ ሰለስተ ግዜ ከመይ ከልምዕ ይኽእል እዩ ኣሚቱ ስለዝሰርሕ ኣሎ እቲ ምነቕናቕ ያው ናሉ መዓልቲ ፅቡቅ ነገር ኢል ሎም ዓመት እውን ዝሐሸ ናይ ዝናብ ኩነታት ስለ ዘሎ እዚ ዕድል ቀልጢፍና ተጠቒምና መስኖ ዝሐሸ ሽፋን ብምርካብ ፍርያትን መፍርያይነትን ክንዕብን ኣብኡ ዘሎ ተጠቃምነት ንምርግጋፅን ወሳኒ መድረክን ርሳዕ ታሕቲ ወረድ እውን ንምስራሕ ዝሕግዝ እዩ ዝብል ሓሳብ እዩ ዘለኒ። እቲ ቢሮ ኣብ 2017 ዓ.ም ልዕሊ 13 ሚሊዮን ኩንታል ምህርቲ ንምሕፋዝ ትልሚ ሒዙ ይሰርሕ ምህላው ድማ ተሓቢሩ እዩ። ናብ 69,000 ሄክታር ክነልምዕ ናብ 13 ሚሊዮን ኩንታል ክንረክብ ኢና ሒዝና ዘለና። ዓሚ 106 ኩንታል ካብ ሄክታር ኢና ረኪብና ሕዚ ናብ 130 ኩንታል ናብ ሄክታር ኢና ክንሸግር